ሰላም፣ ከመይ ኣምሲኹም ክቡራት ተዓዘብቲ? ሎሚ ሻምፒዮን ኤርትራ 2021 ሳልሳይ መድረኽ ዝካየደሉ ዘሎ ውድድር እዩ። ስለዚ ናይ ሎሚ ተቐዳደምቲ 55 ኪሎ ሜትር ርሕቀት ዘለዎ ውድድር እዮም ከካይዱ። ካብ ሰላዳዕሮ ተበጊሱ መንደፈራ፣ መንደፈራ ንእግሪ መንጉዳ፣ ካብኡ ድማ ንመንደፈራ ተመሊሶም ሰላዳዕሮ ዝዛዘም 155 ኪሎ ሜትር ርሕቀት ዘለዎ ውድድር እዮም ከካይዱ። ንምሉእ ትሕዝትኡ ተኸታተሉ። 64 ተቐዳደምቲ ብኮሚሽነር ባህልን ስፖርትን ኤርትራ ኣምባሳደር ዘመደ ተኸለ ልክዕ ሰዓት 8:15 ንግሆ እዮም ውድድሮም ንምክያድ ተፋንዮም። እዛ መድረኽ ብዘይካ ዓቐብ መንጉዳ ካልእ ፈታኒ ቅርጺ መሬት ዘይትውንን ብምዃና ሓያለ ተቐዳደምቲ ብኣግኡ ፍጥነት እቲ ውድድር ከም ዘበርትዕዎ ርዱእ እዩ ነይሩ። ምስ ካዛኪስታናዊት ክለብ ኣስታና ዝወዳደር መርሃዊ ቅዱስ እውን ቅድሚ እቲ ውድድር መጥቃዕቲ ዝበዝሖ ስልቲ ጸወታ ከም ዝጻወት ርዱእ እዩ ነይሩ። መርሃዊ ከምቲ ዝበሎ ገና ተቐዳደምቲ ኣብ ሰዓት ኣስታት 75 ኪሎ ሜትር እናተሓንበቡ ንዓቐብ መንጉዳ ክወርድዎ ከለዉ ንበይኑ ክምርቀፍ መዲቡ። ካብቲ ዝካየድ ዝነበረ ተደጋጋሚ መጥቃዕታት ክሳብ ከተማ ድባርዋ ናይ 25 ካልኢት ፍልልይ ዘንጸፈትን ተቐዳደምቲ ክለብ ኣስፔኮ ሴላ ወልደሚካኤል፣ ናሆም መልኣከን ዳንኤል ይሕደጎን ከምኡ እውን ተቐዳዳማይ ክለብ ሰምበል ሳይሞን ተስፋጋብር ዝሓዘት ጉጅለ እያ ነይራ። እዛ ጉጅለ ከተማ ድባርዋ ሓሊፋ ሓልሓል ኣብ ዝበጽሓትሉ ምስ ዓባይ ጉጅለ ዝነበራ ፍልልይ ብ10 ካልኢት ክዛይድ እዩ ተራእዩ። ሰለስተ ተቐዳደምቲ ክለብ ኣስፔኮ ብምህዳሞም ዘይቀሰኑ ተቐዳደምቲ ክለብ ኤሪቴልካ ኣብ ቅድሚት ብምውጻእ ዝነበረ ፍልልይ ንምጽባብ ተጓየዩ። ኣብዚ ህሞት ንኽብሪ ምትብባዕን ሻምፒዮን ኤርትራ ኢሉ ኣብዚ ውድድር ዝኣተወ ኦሎምፒካዊ ዳንኤል ተኽለሃይማኖት ዝሓዘት ጉጅለ ተፈጢራ ነይራ እያ። ኣብ 2018 ዘውዲ ሻምፒዮን ኤርትራ ዝደፍአ መርሃዊ ቅዱስን ንዓባይ ጉጅለ ብናህሪ ክመርሓ ኣብ ጀመረሉ ግን፣ እዘን ሞሊቐን ዝነበራ ጉጅለታት ከም ቅጽበት ክተሓወሳ እየን ተራእየን። ተቐዳደምቲ ድሕሪ ናይ ኣስታት ሓደ ሰዓት ጉዕዞ ብሓባር እዮም ከተማ መንደፈራ በጺሖም። ተቐዳደምቲ መንደፈራ ድሕሪ ምጥዋዮም ዕዉት ዘይኮነ ናይ ምምላቕ ፈተነታት የካይዱ እኳ እንተነበሩ፣ ክሳብ ተራ እምኒ ዝምለሱስ ብሓባር እዮም ጉዕዞኦም ቀጺሎም። ኣብ ሓለሓለ ግን መርሃዊ ቅዱስ ብኣዝዩ ሓያል ስካቶ ካብ ዓባይ ጉጅለ ስለ ዝሃደመ ተቐዳደምቲ ፋሕፋሕ ክብሉ ተራእዮም። መርሃዊ ብዝኸዶ ክምለስ ከም ዘይክእል ዝገመቱ ናይ ክለብ ሰምበል ሚካኤል ሃብቶም ጎሚስታን ናይ ኣስፔኮ ሳምሶም ሃብተን ከኣ ኣሰር መርሃዊ ሰዓቡ። እዛ ዝሃደመት ጉጅለ ዝያዳ ብመርሃዊ ቅዱስ እናተቐለሰት ንብሚካኤል ሃብቶም እናተበርየት ምስ ዓባይ ጉጅለ ዝነበራ ፍልልይ እናግፍሐት ከደት። ኣብ ከተማ ድባርዋ ብመንጎ እዘን ጉጅለታት ዝነበረ ናይ 25 ካልኢት ፍልልይ ሽከቲ ክበጽሑ እንከለዉ ናብ 1 ደቂቕን 15 ካልኢትን ዓረገ። እዛ ጉጅለ ፍጥነታ ኣዝዩ ሓያል ብምንባሩ ኣብ ዓባይ ጉጅለ ንዝነበሩ ተቐዳደምቲ ዝቐስን ኣይነበረን። ብፍላይ ክሳብ መንጉዳ ከም ዘላቶ ምስ እትበጽሕ እቲ ሓያል ሓኾራይ ምዃኑ ዝእመነሉ መርሃዊ ቅዱስ ከርክብዎ ከም ዘሸግሮም ድማ ተሰወጦም። በዚ ኸኣ ኣማኑኤል ገብረእግዚኣብሄር፣ መኽሰብ ደበሳይ፣ ቢንያም ግርማይ፣ ዳዊት የማነ፣ መትከል ኢዮብን ካልኦት 10 ተቐዳደምትን ዝሓዘት ጉጅለ ምስ ተፈጥረት፣ እቲ ፍልልይ ናብ 55 ካልኢት ክጸብብ ጀመረ። መርሃዊ ብሚካኤል ብኸፊል እናተበርየ ኣብ ሰዓት 60 ኪሎ ሜተር ይሕምበብ እኳ ተነበረ፣ ከተማ ድባርዋ ንኻልኣይ ግዜ ክምለስዋ ከለዉ፣ እቲ ፍልልይ ናብ 30 ካልኢት እዩ ወሪዱ። ካልኣይቲ ጉጅለ ንቢንያም ግርማይ ክትሕዞ ብዘይምኽኣላ ምስ ቀዳመይቲ ጉጅለ ክሕወስ ውሑድ ግዜ ጥራይ ወሲዱሉ። ቢንያም ነዛ ቀዳመይቲ ጉጅለ ምስ ተሓወሳ፣ መርሃዊ ስካቶ ገይሩ እኳ ተነበረ፣ ክሰድዎ ግን ኣይከኣሉን። ኣብ መወከሲ ሆስፒታል መንደፈራ ቀዳመይቲ ንካልኣይቲ ጉጅለ ብምሕዋስ ብሓባር እየን ልክዕ ሰዓት 10:46 ከተማ መንደፈራ ንኻልኣይ ግዜ በጺሐን። ኣብዚ ከይተጠቕሰ ክሕለፍ ዘይብሉ ምስ ኢጣልያዊት ክለብ ኣንድሮኒ ዝወዳደር ናትናኤል ተስፋጽዮን ኣክሹ ኣብ ልክዕ መጥወዪ ከይበጽሐ ምስ ሓንቲ ካብተን ተመቓቒለን ዝነበራ ጉጅለታት ኣታሊሉ ተጸንቢሩ ከይኣኽሎ ነታ ጉጅለ ክስሕባ ምርኣዩ ዘገርም ተርእዮ እዩ ነይሩ። ኮሚሽነር ናይቲ ውድድር ከኣ ናትናኤል ተስፋጽዮን ብዝገበሮ ዘይስፖርታዊ ስነ ምግባር ካብ ብሽክለታ ከም ዝወርድ ገበሮ ድሕሪ ክንደይ ውረድ ደይብ። ተቐዳደምቲ ካብ ተራ እምኒ ድሕሪ ምውጽኦም ኣማኑኤል ገብረእግዚኣብሄር ትረክ፣ መኽሰብ ደበሳይ ባይከይድ፣ ጴጥሮስ መንግስ ኤሪቴል፣ ዳዊት የማነ ኣስፔኮ ናይ በይኖም ጉጅለ ፈጢሮም ተመርቀፉ። ብቕጽበት ከኣ ነታ ንኸም በዓል መርሃዊ ቅዱስ፣ ቢንያም ግርማይ፣ መትከል እዮብ ንኻልኦት ሒዛ ዝነበረት ጉጅለ ናይ 27 ካልኢት ፍልልይ ኣንጸፉላ። ቀዳመይቲ ጉጅለ ሓልሓል ኣብ ዝበጽሓትሉ እቲ ፍልልይ ናብ 35 ካልኢት ደየበ። ብሉጽ ምንቅስቓስ ከርኢ ዝወዓለ መርሃዊ ድማ ምቕሳን ሰኣነ። መርሃውን ፊሊጶስ ክብረኣብን ሰምበል፣ ኖቤል ሚካኤል ኣስፔኮ፣ ሃገር ዓንደማርያም ኤሪቴል፣ ኤፍሬም ገብረህይወት ሰምበል፣ ቢንያም ግርማይ ዴልኮ፣ መትከል ኢዮብ ቲኤችጂ ሒዙ ነዛ ጉጅለ ንምርካብ ሓያል ጻዕሪ ኣካየደ። ከተማ ድባርዋ ክምለሱ ከለዉ ኸኣ እቲ ዝነበረ ፍልልይ ናብ 20 ካልኢት ኣውረዶ። መርሃዊ ካብዛ ጉጅለ እውን እንተኾነ ንኤፍሬም ገብረህይወት፣ ንኣቤል ሮቤል ኤሌክትሮላይትን ሒዙ ንተቐዳደምቲ ጉጅለ እምባሕ በላ። እዛ ጉጅለ ኣብ እግሪ መንጉዳ ንዓባይ ጉጅለ ናይ 1 ደቂቕን 38 ካልኢትን ጋግ ኣንጺፋትላ ነበረት። እቲ ሓያል ቅልስ ድማ ኣሃዱ ኢሉ ፈለመ። ናይዚ ዕለት ዝበለጸ ተቐዳዳማይ ማለት ኣግረሲቭ ራይደር መርሃዊ ቅዱስ ሕጂ እውን እንተኾነ ዳናጉኡ ከዕርፈን ኣይመረጸን። ካብ እግሪ እቲ ተሪር ዓቐብ ኣትሒዙ ስካቶ ብምግባር ንዳዊት የማነ ሒዝዎ ተዓዝረ። መርሃውን ዳዊትን ክሳብ ፍርቂ ዓቐብ መንጉዳ ብሓባር እኳ እንተተጓዓዙ፣ ብድሕሪኡ ግን ዳዊት የማነ እዩ ንበይኑ ነቲ ዓቐብ ከም ማይ ሰትይዎ። ንመርሃዊ ኣብ ዓቐብ ብምግዳፉ ዓቢ ሞራል ዝረኸበ ዳዊት፣ ኣብ ዝሰዓበ ጎላጉል ኣስናን መጋዙ ከደይብ እዩ ተራእዩ። መስመር ቅጽበታዊ ውድድር ድማ ንበይኑ ተዓወተሉ። ካልኣይ መርሃዊ ቅዱስ ኣስታና ክወጽእ እንከሎ፣ መትከል ኢዮብ ቲኤችጂ፣ ኤፍሬም ገብረህይወት ሰምበል፣ ኣማኑኤል ገብረእግዚኣብሄር ትረክ፣ ጴጥሮስ መንግስ ኤሪቴል፣ ሃገር ዓንደማርያም ኤሪቴል፣ ሳሙኤል ምስግና ኤሪቴል፣ ኖቤል ሚካኤል ኣስፔኮ፣ ኣማኑኤል መሓሪ ኤሪቴል ድማ ክሳብ 10ይ ንዘሎ ደረጃታት ተማቒሎሞ። በዚ መሰረት ተቐዳዳማይ ክለብ ኣስፔኮ ዳዊት የማነ ዘውዲ ሻምፒዮን ክደፍእ እንከሎ፣ ኣብ ናይ ትሕቲ 23 ዓመት ከኣ ኤፍሬም ገብረህይወት ዕዉት ሻምፒዮን ኮይኑ ኣሎ። ዕዉታት ተቐዳደምቲ ዝተዳለወሎም ናይ ዋንጫን ገንዘብን ሽልማት ካብ ኢድ ኮሚሽነር ባህልን ስፖርትን ኤርትራ ኣምባሳደር ዘመደ ተኽለን ካልኦት ሓለፍቲ ስፖርትን ተቐቢሎም። ሞራል፣ ሞራል ተቐዳደምቲ ፋሕ ፋሕ ይብሉ ኣለዉ። ሕጂ እውን ብሞራል ንቀበሎም። ኩሎም ክኣትዉ ከለዉ ሞራል ንግበረሎም። ሞራል ንግበረሎም። ካልኣይ ዕዉት ጋንታ ኣስታና መርሃዊ ቅዱስ። መርሃዊ ቅዱስ ካልኣይ ዕዉት መርሃዊ ቅዱስ። ሞራል፣ ሞራል፣ ሞራል። መትከል፣ መትከል እዮብ ወዲ ዓላ፣ ኣማኑኤል ገብረእግዚኣብሄር ብሞራል በብሓደ ክኣትዉ ከለዉ፣ ጴጥሮስ መንግስ ሞራል ንግበረሎም። ዕዉታት በብሓደ ኣትዉ ኣለዉ። ሃገር ዓንደማርያም ትስፉው ተቐዳዳማይ። ሃገር ዓንደማርያም ውልዶ ተቐዳዳማይ እዩ። ሞራል ሃብዎም። ገና መጹ ኣለዉ። ሕጂ እውን ኤፍሬም መጹና ኣለዉ። ሞራል ጌርና ንቀበሎም። እዚ ሽልማት ዝወስድዎ ዘለዉ ናይ ግዜ ውድድር ኣቐዲሞም ኣብ ዘካየድዎ ዝተዓወትዎ እዮም ሽልማቶም ዝወስዱ ዘለዉ። ቀዳማይ መርሃዊ ቅዱስ ካብ ክለብ ኣስታና፣ ካልኣይ መክሰብ ደበሳይ ካብ ክለብ ባይክ ኤይድ፣ ሳልሳይ ዳዊት የማነ ካብ ክለብ ኣስፔኮ። ሳልሳይ ተዓዋቲ ኣራይ፣ ሳልሳይ ተዓዋቲ ዳዊት የማነ ካብ ጋንታ ኣስፔኮ፣ ነሃስ መዳልያ 2000 ናቕፋ። ኩላትና ማስክ ንጠቐም፣ ርሕቐትና ንሓሉ፣ ኣይንተኣከብ፣ ርሕቕ ርሕቕ በሉ። ኣኽበርቲ ጸጥታ ኣርሕቕ ኣብልዎ፣ ማስክ ዘይብሉ ብድሕሪት ስደድዎ። ካልኣይ ተዓዋቲ መኽሰብ ደበሳይ ካብ ክለብ ባይክ ኤይድ ብሩር መዳልያ፣ ከምኡ እውን 3000 ናቕፋ። ቀዳማይ ዕዉት ዝሽለም ዘሎ መርሃዊ ቅዱስ ካብ ክለብ ኣስታና ወርቂ መዳልያ፣ 5000 ናቕፋ፣ ከምኡ እውን ዓመት ሙሉእ ኣብ ዝባኑ ዝመልሳ ቻምፒዮን ኤርትራ ትብል፣ ኣብ ውሽጢ ሃገርን ኣብ ደገን ቻምፒዮን ኤርትራ ዝመልሳ ማልያ እዚኣ ሞራል ንግበረሉ። ናይ ግዜ ውድድር እያ እዚኣ። ኣብ ናይ ግዜ ውድድር ኣብ ደገን ኣብ ውሽጥን ኣብ ዝባኑ እያ እዛ ማልያና። ስለዚ ሞራል ንግበረሉ ንመርሃዊ። ክቡራት ተዓዘብቲ፣ ድሕርቲ ውድድር ንሻምፒዮን ኤርትራ 2021 ዝኾነ ተቐዳዳማይ ክለብ ኣስፔኮ ዳዊት የማነ ዘራሪብና ኣሎና። ዳዊት። ሕራይ ክቡራት ተዓዘብቲ፣ ሕጂ ምስ ሻምፒዮን ኤርትራ 2021 ዝኾነ ብዓበይቲ ማለት እዩ፣ ዳዊት የማነ ኢና ዘለና፣ ተቐዳዳማይ ክለብ ኣስፔኮ። ዳዊት፣ እንኳዕ ኣብዚ ኣብቅዓካ። እስኪ ሻምፒዮን ኤርትራ ንዓኻ ናይ ሎሚ ዓመት እስከ ከመይ ኢኻ ትዝክሮ? እወ፣ ብቐዳምነት ነዚ ክብሪ ዝሃብኩምኒ ከመስግነኩም እደሊ፣ ካልኣይ ከዓ እግዚኣብሔር ብሰላም ጀሚሩ ብሰላም ዝፈጸመና ከመስግኖ እደሊ ማለት እዩ። መግለጺ የብሉን ሓጎስ ናይዚ ሻምፒዮን ማለት እዩ። ሕራይ፣ ኣብ ክሮኖሜተር ናይ ሳልሳይ ደረጃ ሒዝካ፣ ኣብዚ ናይ ሎሚ ኸዓ ሕነኻ ዝፈደኻ ኢኻ ትመስል። እስከ እንታይ እዩ ነይሩ ናይ ሎሚ ዓመት፣ እዚ ናይ ሎሚ ዓመት ምስጢር ናይ ዓወትካ እስኪ? ናይ ሎሚ ዓመት ትርር ዝበለ ኩዕሶ እዩ ነይሩ። መጀመርያ ክዕወት ኢለ ኣትየ ናብዚ ውድድር። ስለዚ ዝስዕሮ ነገር የለን ማለት እዩ። እቲ ናይ ምድላዋት ከዓ ካብ ዙር ሩዋንዳ ካብ ዝተርፍ ኮፍ ትባል ኣይበልኩን ማለት እዩ። ብውስጥ ተስፋ ቆሪፀ ከምኡ ኣይበልኩን። ምክንያቱ ተሪፈ ካብኡ ተሰሚዕኒ ማለት እዩ። ዋላ ብዝኾነ ሰብ ሕማቕ ዝመፀኒ ናብኡ ክመልስ ከዓ ትሕቲ ኣምላክ ፅዒረ ማለት እዩ። ሎማዓንቲ ውድድር ከዓ ካብ መንጎና ኣትሒዙ እዩ ብርቱዕ ነይሩ። ካብ ምውራድ ኣትሒዙ ኩሉ ብራና ናብ ቁፅርና ኢና ወዲኡ ማለት እዩ። ድሕሪ መርሃዊ ቅዱስ ምስ ሳልሳይ ርእሱ ሃዲሙ። በዓል ኣማኑኤል ገብረእግዚኣብሔር፣ መክሰብ ደበሳይ ዘለዋ፣ በዓል ኣማኑኤል ቢንያም ግርማይ ዘለዋ ውሽጢ ሃገር እውን ነይሩ። ሃዲምና ዘዊርና፣ ሓፈሻ እሶም እዮም ዝብሉ ነይሮም፣ እቶም ሓፈሻ ኣርኪብና ኢና መርሃዊ ማለት እዩ። ብድሕሪኡ ስካቶ ስካቶ ኮይና መጥቃዕቲ በቃ መምስ ተሰይ ትስ ነይራ። ኣብ መወዳእታ ሰሊጥና ኣማኑኤል፣ መክሰብ፣ ጴጥሮስ መንግስ ናይ ኤርቴል፣ ኣነ ኸዓ ራብዓይ ሃዲምና ማለት እዩ። ነዊሕ ከድና ድባርባ ምስ ተወደአት ምስ ሓለፈ ኣርኪቦምና ማለት እዩ። መርሃዊ ቅዱስ ምስ ዘለዎ ዘዊር ኣርኪቦምና። ድሕሪኡ መርሃዊ ኩሉ ተቆጻጺርዎ ማለት እዩ። እዚ ተሰይ ይሕዞ ነይሩ፣ ኣነ ምስ ረኣኽዎ ሽዑ ኣብ ረቱ ኮፍ ኢለ ማለት እዩ። እሱ ተተሲኡስ ግድን ክትስእ ኣለኒ ኢለ ማለት እዩ። ኣብ መንጎ ዳሸው እሱ እዩ ከምቲ ዝሓሰብኩዎ። ንሱ ተሲኡ ከይዱ ማለት እዩ። ክልቴና ቆሪፅና ሽዑ ናይ ድኻም ምልክት ኣለዎ ማለት እዩ። ዋላ ገለ ገለ ዝብል ዘረባ ተዛሪቡ ማለት እዩ። ኣነ ከዓ ክርእዮ ዘይኮንኩስ ክሃድም እየ ሓሳበይ ነይሩ። ኣኸሉ ከዓ ናተይ ውሳኔ ወሲነ ክዕወት ክኢለ ማለት እዩ። ምስ ኣሰልጣኒኡ ሳምሶም ሰሎሞን ቃለ መጠይቕ፣ ሓፂር ሕቶታት እውን ከነቕርበሉ ኢና። ምሳና ኣሎ። ሳምሶም፣ እንኳዕ ኣብዚ ዞባ ዓንሰባ። ናይ ሎሚ ፀወታ እስከ ከመይ ነይሩ? ዞባ ዓንሰባ ወኪል ዘለኩም ኣብ ቀረባ? ቀፂለ እቲ ኩላና ከም ንፈልጦ ብህሉው ኩነታት ናይ ኮቪድ 19 ዞባ ደቡብ? ዳርጋ ንኣስታት ዓመትን መንፈቕን እቲ ውድድር ብፍላይ ኣብ ዞባ ማእከል ከይተኻየደ፣ ኣብ ሙሉእ ብሃገር ደረጃ ከይተኻየደ ዞባ ማእከል? ደው ኢሉ ነይሩ እዩ። እዚ ድማ ብርዱእ ምኽንያት ማለት እዩ። ዓሚ ተገብረን፣ ሎሚ ድማ ካብ ከምኡ ኢልካ ክትሓልፍ ከም ፍሉጥ ኣብ ማእከል ከተማ ኣብ ውዕዉዕ ህዝቢ ጋሽ ባርካ ህዝቢ ወኪል ተሊብ ቀረባ? ውድድር ክካየድ እዩ ነይርዎ። ግን ከምዚ ኣቐዲመ ዝጠቐስክዎ እቲ ብምኽንያት ኮቪድ ከምዚ ኢሉ ኣብ በረኻ ብምግባሩ፣ ናብ ልዕሊ ኩሉ ትካላትን ቤት ጽሕፈታትን መንግስትን ንሰግር ኣለና። ህዝቢ ኤርትራ እንኳዕ ሓጎሰና ቤት ጽሕፈት ባህልን ስፖርትን ዞባ ደቡብ፣ ቀጺለ እዛ ቤት ጽሕፈት ባህልን ስፖርትን ዞባ ደቡብ ወኪል ኣለኹ። ምኽንያቱ ኣብ ዝሓለፈ ዓመታት ኩሎም እቶም ፕሮፌሽናል ተቐዳደምቲ ናይ ሃገርና እዮም ክዕወትሉ ሓሊፎም ማለት እዩ። ኣብዛ ናይ ሎሚ ዓመት ግን ቤት ጽሕፈት ብፍሉይ ኣነ ባህልን ስፖርትን ሓደ ዳርጋ ዞባ ማእከል፣ ሙሉእ ውድድር ኣይገበሩን ማለት እዩ። ክፍሊ ብፍላይ እዞም ኣብዚ ውሽጢ ባህልን ስፖርትን ዞባ ማእከል ብሓፈሻ ኣብ ልምምድ ጥራሕ እዮም ቀኒዮም። ስለዚ እዚ ውድድር እዚ ብመጀመርያ ሰኪፍኒ ነይሩ እዩ። ምኽንያቱ ኮሚሽን ስፖርት ዞባ ደቡብ ውድድር ነይሮም ዓመት ሙሉእ። ንሕና ግን ኣብ ውድድር ብሓፈሻ እዞም ናይ ዞባ ማእከል ተቐዳደምቲ ኣብ ውድድር ስለ ምምሕዳር ንኡስ ዞባ ገላነፍሒ፣ ዝብል ምምሕዳር ንኡስ ዞባ ገላነፍሒ ማለት እዩ። ግን ብሓፈሻ እቲ ውድድር ክሪኦም ከለኹ ዳርጋ ሓደሾም ኣይመስሉን እዮም። ኩላቶም ብሓፈሻ ምምሕዳር ንኡስ ዞባ ገላነፍሒ ጽቡቕ ውድድር እዮም ኣርእዮምና። ሓደ ሰብ ለኣኹ። ምናልባት ናብዚ ውድድር ኣብ ዞባ ኮይና ዘለና ንሕና ከም ጋንታ ናይ ግድን ቀዳመይቲ ክንዕወት ከም ዘለና ንሻምፒዮን ንምዃን ከም ቀዳማይ ታርጌትና እዩ ነይሩ። ምምሕዳር ንኡስ ዞባ መንደፈራ ግን ካብ ቶፕ 3 ካብቶም ቀዳሞት ሰለስተ ከይወፃእና ክንዕወት ከም ዘለና ምምሕዳር ንኡስ ዞባ መንደፈራ ከም ዝረኣናዮ ተቐዳደምትና ድማ ኣብቲ ውድድር ዳርጋ ካብ ክቱር ምምሕዳር ንኡስ ዞባ ኣብቲ መጀመርያ ከተማ ድባርዋ። ናይ ታህዋኽ ጌጋታት እውን ይገብሩ ነይሮም እዮም። ብሓፈሻ ምምሕዳር ከተማ ድባርዋ። ድሓር ተዓሪልና ማለት እዩ ኣብ መወዳእታ። መወዳእታ ጁኒየር ነዚ ደቂ ተዓዛቢ፣ ኣንስትዮ። ጁኒየር ደቂ ልሙድ ኣንስትዮ። ዝኾነ ኣብ ከተማ ኣስመራ ኣብቲ ጎደናታት ኣብኡ ዝካየድ ነበረ፣ ቀዳሞት ተሸለምቲ ብምዃን ውድድር ሎሚ ተዳሊኹም ኣብ በረኻ ጸኒሑ። ተኻይዱ ዘሎ፣ መንግስቲ ኸኣ ንሓልዮት ህዝቢ ብምባል ለበዳ ኮቪድ 19 ኸኣ ንምክልኻል ካብ ዘውፅኦ ቅጥዕታት ሓደ ምእካብ ህዝቢ ብውሑድ ዓቐን ንምግባር እዩ ኣብዚ ገይርዎ ዘሎ እሞ፣ እስከ እንታይ ኣለካ ነዚ ኩሉ ኣፍቃሪ ስፖርት መልእኽቲ ትህቦ? እወ፣ እንቋዕ ጸምእ ልጓምካ ፈታሓልካ። ብሰንኪ ኮቪድ 19 ተኸዊልካ ወይ ጸሚእካ ይነበርካ ውድድር እንቋዕ ኣብ ከምዚ ብጽሓካ፣ እንቋዕ ረኣየካ ክብል ደሊ። ብኸምዚ ዓይነት ኣብቲ ናይ መንግስቲ ሓይሊ ተበጊሱ እቲ ምእካብ ሰብ ናይቲ ኮቪድ ከይላባዕ ኣብ ግምት ብምእታው ኣብ በረኻ እውን ተፈቒዱ ከምዚ ዓይነት ውድድር ብምግባሩ ጽቡቕ እዩ። ስለዚ እቲ ውድድር ደው ምባል እውን ሃሳይ ስለ ዝኾነ ብኸምዚ ዓይነት እውን ኣብ ግምት ኣእትዩ ናይ በረኻ መሳሊ ውድድር እንተ ደኣ ተኻይድሎም ተቐዳደምትና ኩሉ ግዜ እቲ ብቕዓቶም ኣብ ቦትኡ ዝጸንሕ፣ ጽቡቕ ውድድር ድማ ካብ ግዜ ናብ ግዜ ንርኢ። እንደገና እቲ ናይ ምትካእ ይኹን ናይ ምፍራይ ስራሕ ከኣ ቀጻልነቱ ጁኒየር ይኸውን ማለት እዩ። ሽልማት ብዛዕባ ናይ ሎም ዓመት ሻምፒዮና ኣመልኪቱ ከኣ ፕረዚደንት ሃገራዊ ፌደሬሽን ቅድም ብሽክለታ ኣቶ ተወልደ ዮሃንስ ኣዘራሪብናዮ ነይሩና። ኣቶ ተወልደ። ናይ ሎም ዓመት ውድድር ብሓፈሻ፣ ነቲ በኺሩ ዝጸንሐ ብምኽንያት ለበዳ ኮሮና ቫይረስ፣ ንልዕሊ ሓደ ዓመት በኺሩ ዝጸንሐ ውድድር ቅድድም ብሽክለታ በሪ ዝኸፍት ውድድር እዩ ክበሃል ይከኣል። ከምኡ ስለ ዝኾነ በኺሩ ስለ ዝጸንሐ ኣዝዩ ምውዳቡ በዳሂ ነይሩ። ቅድሚ ሕጂ እቲ ሻምፒዮን ቅድድም ብሽክለታ ኤርትራ ኣብ ከተማ እዩ ዝውደብ ነይሩ። ሕጂ ግን ምስዚ ዘሎ ናይ ለበዳ ኩነታት ኣብ በረኻ ክውደብ ስለ ዝተወሰነ፣ ንፈለማ እዋን ኣብ በረኻ ውደብ ስለ ዘሎ ማለት እዩ። ንምውዳቡ ኣዝዩ በዳሂ ነይሩ። ምኽንያቱ ምስ ጽርግያ፣ ምስ ካልእ ወጻኢታት፣ ምስ እቲ ውድድር ዝኸይድ ኩሉ ዓይነት መሳለጥያታት ተኣሳሲሩ ዝረአ ስለ ዝኾነ ማለት እዩ። ይኹን እምበር እቲ ውድድር ከምዚ ክንዕዘቦ ዝቐነና ካብ ዓርቢ ጀሚርካ ክሳብ ሎሚ ኣዝዩ ዕዉት ዝኾነ ውድድራት እዩ ክካየድ ቀንዩ። ብኹሉ እንትኑ ብኣወዳድብኡ ይኹን ዋላ በቲ ናይ ዳንነት መስርሑ፣ ብፍላይ ኣብቲ ናይ ግዜ ውድድር ዝነበረ ናይ ዳንነት መስርሕ ተቐዳደምቲ ዋላ ሓንቲ ካልኢት እውን ከይተረፈ፣ ልክዕ በታ ዝተመደበትሎም ሰዓት፣ ደቂቕ፣ ካልኢት እዮም ውድድሮም ከካይዱ በቒዖም ማለት እዩ። ዋላ እቲ ዝተረኽበ ውፅኢት እንተረኣናዮ እውን ምስቲ ዝነበረ በዳሂ ናይ ንፋስን ፀሓይን ኩነታትን ኣተኣሳሲርካ ክትሪኦ ከለኻ ኣዝዩ ዕዉት ውድድር ተኻይዱ ክበሃል ይከኣል። እዚ ትማሊ ቀዳምን ሎምን ዝተኻየደ ናይ ጽርግያ ውድድር እውን ናይ ደቂ ኣንስትዮን ናይ ደቂ ተባዕትዮን ኣብ ክልቲኡ ምድባት ማለት እዩ፣ ናይ ህፃናትን ናይ ዓበይትን እዩ ተኻይዱ። ስለዚ እዚ ውድድራት እዚ ከዓ ኣብ መስመር ናይ ሰላዕ ዳዕሮ ደፈራ ዝተወደበ ውድድር እዩ ነይሩ። ከምቲ ክትዕዘቦ ዝጸናሕኩም ወይ ዝወዓልኩም ማለት እዩ፣ ኣዝዩ ዕዉት ውድድር ነይሩ ክበሃል ይከኣል። እዚ ውድድር እዚ ንክዕወት ዝገበሩ ኣካላት ብዙሓት እዮም። ሳላ መሻርክቲ ኣካላት እዩ ኣብዚ ኣብ ዓወት በፂሕና። ካብ ክፍሊ ባህልን ስፖርትን ዞባ ማእከል ጀሚርካ ክሳብ መንደፈራ ዞባ ደቡብ ኩሉ ብሓፂሩ፣ እንተላይ ሚኒስትሪ ዜና ብዝገበርዎ ኩሉ ዓይነት ምውሃዳት ኣዝዩ ዕዉት ውድድር ኣካይድና ክበሃል ይከኣል እዩ። ምስ ገለ ዕዉታት ናይዚ ውድድር እውን ሓፂር ዝርርብ ዝገበርናዮ ነይሩ እዩ። ፈለማ ኣብ ናይ ጁኒየር ውድድር ናይ ደቂ ተባዕትዮ ሻምፒዮን ኣብ ናይ ክሮኖሜተር ንዝኾነ ሚልክያስ ቅዱስ። ሕራይ ሚክያስ፣ እንኳዕ ኣብዚ ኣብቅዓካ። ኣሰር ሓውኻ ረጊፅካ ዘለኻ ትሱ ተቐዳዳማይ። እስከ ናይ ሎሚ ዓመት ውድድር ከመይ ነይሩ? ብጣዕሚ ጽቡቕ ነይሩ፣ የቐንየለይ። ጽቡቕ ነይሩ። ክሮኖሜተር ብፍላይ ንዕቐ ተዳልየ ነይረ። ከም ተዳለዋ ጽቡቕ ዓወት ኮይኑለይ። ብጣዕሚ ጽቡቕ ሃሪመ። እሞ ክልተ ኣሕዋት ብሓደ መዓልቲ ኢኹም ተዓዊትኩም። እስከ ከመይ ናይ ደስደስ መደብ ጌርኩም ነይርኩም ዶ? ብጣዕሚ ናይ ደስደስ መደብ ጌርና ነይርና። ናይ ደስደስ ባባ እውን ሓሪዱልና። ጽቡቕ በዓል ጸንቢልናዮ። ብጣዕሚ ጽቡቕ ነይሩ። እዋ። እሞ እዚ ዓወት ንመን ኢኻ ትውፍዮ? በቃ ንፋሚሊ ቅዱስ፣ በቃ ንኹላትና ፋሚሊ ሙሉእ። ተቐዳደምቲ ክለብ ጋላ ነፍሒ ዝኾና ኣድያም ተስፋ ኣለምን ብስራት ገብረ መስቀል እውን ካብ ዘዘራረብናየን ዕዉታት ተቐዳደምቲ እየን። ናይ ሎሚ ውድድር፣ ናይ ሎሚ ዓመት ውድድር ሻምፒዮን ምዃን ትመኑ ከውፅኦ፣ ከውፅኦ። ናይ ሎሚ ዓመት ውድድር ከመይ ተዳሊና? ከመይ በዚኣ ተዳሊና? ሕራይ እንኳዕ ኣብዚ ኣብቅዓክን፣ ክልቲኽን በብቲ ዝተወዳደርክናሉ ናይ ክሊ ዕድመን ካልእን ዕዉታት ዝኾንክን ሻምፒዮን ኤርትራ ኮንክን ዘለኽን ኢኽን። እስኪ ናይ ሎሚ ዓመት ውድድር ከመይ ነይሩ? ከመይ ተዳሊኽና? ኦኬ፣ መጀመርታ ማይክ ሓወይ፣ ቴንክ ዩ። እዚ ውድድር ከም ዝረኣኸዮ ናይ ሻምፒዮን ኤርትራ ኣዝዩ እንድዒ ክብድ በለ እዩ። ኣብ ዕረፍቲ ኢና ነይርና። ምስቲ ኣብ ዕረፍቲ ዝነበርናዮ እንድዒ ንዓና ቁሩብ በዲህና መስለኒ ይብል ኣነ ማለት እዩ። እምበር ደሓን እዩ። ቁሩብ ምስቲ ዓመታት ምስ ናይ ኮቪድ ካብ ዕረፍቲ ስለ ዝነበርና ኣምላኽ መስገን ግን ተዓዊትና ኣለና። ቴንክ ዩ። መጀመርታ ማይክ ሓወይ የቐንየልና። ብምቕጻል ቻምፒዮን ኣፍሪካ፣ ቻምፒዮን ኤርትራ ብጣዕሚ እየ ተዳልየሉ። ምኽንያቱ ምስ ደቂ ተባዕትዮ ወዳት ኮይነ ዝከኣለኒ ጽዒረ። ኣይ ሆፕ ኣምላኽ ካብ ፍረ ጻዕረይ ስለ ዝሃበኒ ብጣዕሚ እየ ዘመስግን። የቐንየለይ ሚኪ ንዓኻ ኸኣ። እዚ ዓወት ግን ንመን ትውፍዮ? ንቲፎዞና ብዓብዩ ኸኣ ንወለደይ። ኣነ እውን ንቲፎዘይ፣ ንሰልጣኒየይ፣ ንጋንታይ ከኣ። ክብረት ይሃበልና፣ እንኳዕ ሓጎሰኪ፣ እንኳዕ ሓጎሰኪ። ዞባ ደቡብ ኣብ ናይ ሎሚ ዓመት ኣብ ናይ ጁኒየር ውድድር ሕልፊ ካልኦት ዞባታትን ክለባትን ዝደመቐት ዞባ እያ። ብፍላይ ድማ ብናይ ደቂ ኣንስትዮ። ተቐዳዳሚት ሞናሊዛ ራያ ኣብዚ ውድድር ንፈለማ ግዜ ብምስታፍ ዝደመቐት ተቐዳዳሚት ኮይና፣ ምስ ጓል ጋንታኣ ሱዛና ፍሳሐ ብሓባር ብምዃን ኣዘራሪብናየን ኣሎና። ሕራይ፣ እንኳዕ ኣብዚ ኣብቅዓክን። ሞናሊዛ፣ እስከ ናይ ሎሚ ዓመት ሻምፒዮን ከመይ ነይሩ? ብኽልቲኡ ዝገደፍኪ የብልክን። እስከ ከመይ ነይሩ ሓፈሻ? ሃይ፣ ታንክስ። ቢላ ጽቡቕ ነይሩ። ኣይ ከዓ ምዝባር ማይ ዝኾነ ከዓ ማራ ተሓጒሰ ጽቡቕ። ቶሎ ንዕከንሳ ይትጽብሆ ማለት እዩ። ከመይ ዓይነት ምድላው ኢኺ ጌርኪ ነይርኪ? ምድላው ብጣዕሚ ጽቡቕ ምድላው ገይረ፣ ተዳልየሉ እየ ዋላ መሻንስ። ሃይ፣ ቴንክ ዩ። ውድድር ብጣዕሚ ጽቡቕ ነይሩ። ማለት ዋላ ንሕና ኩላትና ከምዛ ተጸበናዮ፣ ናይ ብሓቂ ብጣዕሚ ተሓጒስና። ክቡራት ተዓዘብቲ፣ ከምዚ ክትከታተልዎ ዝጸናሕኩም ሻምፒዮን ኤርትራ 2021 በዚ ክትሪእዎ ዝጸናሕኩም እዩ ተዛዚሙ ዘሎ። ሻምፒዮን ናይዚ ውድድር ዝኾነ ሎሚ ዝተኻየደ ማለት እዩ። ዳዊት የማነ ተቐዳዳማይ ክለብ ኣስፔኮ እዩ። ስለ ምክትታልኩም ኣዚና ኢና ነመስግን። ምሳኹም ዝጸናሕና ሚካኤል ሓድጎ ከምኡ ድማ ምስ ሰኣላይ ኣፎም ጸጋይ ብሓባር ብምዃንና ምስ ተርፉ መደባት ኤር ቲቪ ንሓድገኩም ብወገንና ግን ሰላም።